ሰላም ሰላም ክቡራት ተኸታተልቲ፣ እንኳዕ ናብ HCIA Routing and Switching version 2.5 configuration ናብ ሰላም መጻእኩም። ናይ ሎማዓንቲ ትምህርትና ብዛዕባ how to log into eNSP device through secure CRT and PuTTY ዝብል እዩ። እዚ ማለት ብ secure CRT ከምኡ እውን ብ PuTTY ተጠቒምና እቶም ኣብ eNSP ዘለዉ ዲቫይሳት ከመይ ጌርና ኮንፊገር ንገብሮም ዝብል ነገር ስቴፕ ባይ ስቴፕ ከርእየኩም እየ ክቡራት ተኸታተልቲ። ከም ትፈልጥዎም secure CRT ከምኡ እውን PuTTY እቶም the most popular ማለት እዩ፣ ኔትወርክ ዲቫይስ ኮንፊገር ንምግባር ብኔትወርክ ኢንጂነራት ዝጥቀምሎም ሶፍትዌራት እዮም። እዚኦም ጥራሕ ኣይኮኑን፣ ብርክት ዝበሉ ካልኦት ሶፍትዌራት እውን ኣለዉ እዮም። ኣነ ዘርእየኩም ግን secure CRT ከምኡ እውን PuTTY እዮም። ዝተረፉ ሶፍትዌራት ግን ብባዕልትኹም ፕራክቲስ ክትገብርዎም ትኽእሉ ኢኹም ክቡራት ተኸታተልቲ። ስለዚ ናይ መጀመርያ ስራሕና እንታይ እዩ? ብ secure CRT ተጠቒምና ከመይ ጌርና ሎጊን ንገብር፣ ከምኡ ከመይ ጌርና ኮንፊገር ንገብር እቲ ኣብ eNSP ዘለዉ ዲቫይስ፣ ፋየርዎል ክኸውን ይኽእል እዩ፣ ራውተር ክኸውን ይኽእል እዩ፣ ስዊች ክኸውን ይኽእል እዩ ማለት። ስለዚ ከመይ ጌርና ኮንፊገር ንገብር ዝብል ነገር ከርእየኩም እየ። ካብኡ ጸኒሕና ብ PuTTY እውን ከርእየኩም እየ ማለት እዩ። ኣብ መበል ሳልሳይ ማለት ብጣዕሚ ጠቓሚ ዝኾነ ፊቸር ከም ትፈልጥዎም እቶም ኣብ CLI ማለት ነቶም ዲቫይስ ኦንላይን ሄልፕ ወይ ድማ ኣውቶ ኮምፕሊት ፊቸር እኒአዎ ኢልና ነርና። ስለዚ ኦንላይን ሄልፕ ወይ ድማ ኣውቶ ኮምፕሊት ፊቸር ከመይ ገይሩ ኣብ secure CRT ክህሉ ይኽእል ዝብል ነገር ወይ ድማ ሳፖርት ንክገብሮ secure CRT ከመይ ጌርና ኢና ንገብሮ ዝብል ነገር እውን ከርእየኩም እየ። ንኣብነት ሕዚ DIS ኢልኩም ታብ እንድሕር ጸቒጥኩም ዲስፕሌይ ምዃኑ ባዕሉ ኮምፕሊት ገይርዎ እኒኦ ማለት እዩ። ስለዚ እዚ ፊቸር እዚ እውን ታብ ኦፕሬሽን ኢና ንብሎ። ስለዚ እዚ ፊቸር እዚ ኣብ secure CRT ንክህሉ ከመይ ጌርና ኢና ንገብሮ ዝብል ነገር ክንርኢ ኢና ማለት እዩ ክቡራት ተኸታተልቲ። ካብዚ ምስ ረኣና ንምርግጋጽ ዝኣክል ማለት እዩ፣ እዚ ቶፖሎጂ ዝተጠቐምኩሉ ናይ ሎማዓንቲ ሓደ ራውተር ከምኡ እውን ሓደ ስዊች ተጠቒመ እኒአኹ። ካብ ናይቲ ራውተር ምስቲ ስዊች፣ ናይቲ ራውተር ኢንተርፌስ GE0/0/0 ምስ ናይ ስዊች ኢንተርፌስ GE0/0/1 ኮኔክት ጌርና ኢና ማለት ብ UTP ኬብል ተጠቒምና። IP ኣድረስ ናይቲ ራውተር ድማ 10.10.1.1/24 እዩ። 10.10.1.2/24 ድማ ስዊች ክኾን እዩ ማለት እዩ። ከምኡ እውን ኮንሶል ኬብል እውን ተጠቒመ ኣለኹ። ስለዚ ኮንሶል ኬብል እንታይ ማለት እዩ? ክንደይ ዓይነት ኮንሶል ኬብል ኣሎ? ከመይ ጌርና ኮንሶል ኬብል ተጠቒምና ኮንፊገር ንገብር ዝብል ነገር እውን ጸኒሐ ከርእየኩም እየ ክቡራት ተኸታተልቲ። ስለዚ እዚ ናይ ሎማዓንቲ ትምህርቲ ብጣዕሚ ጠቓሚ ስለ ዝኾነ፣ ጽሞና ንክትከታተሉ ብኽብሪ ክዕድመኩም ክቡራት ተኸታተልቲ እናበልኩም፣ ብዙሕ ግዜ ከጥፈና ናብቲ ዋና ትሕዝቶ ክንኸይድ ኢና ማለት እዩ። ስለዚ እታ መጀመርያ ትሕዝቶ እንታይ፣ ዳውንሎድ ጌርኩም፣ download and install both secure CRT and PuTTY ማለት እዩ። ኣነ ከመይ ጌርና ዳውንሎድ ንገብር፣ ከመይ ጌርና ኢንስታል ንገብር ኣይኮንኩን ከርእየኩም። ስለዚ ዳውንሎድ ገይርዎም ክልቲኦም እቶም ሶፍትዌራት ማለት እዩ፣ secure CRT ከምኡ እውን PuTTY ኢንስታል ገይርዎ ማለት እዩ። ኣነ ዳውንሎድ ገይረ ኢንስታል ገይረዮም ኣለኹ። ስለዚ ንኽፈቶም እንታይ ይመስሉ ዝብል ናይ መጀመርያ secure CRT ክኸፍቶ እየ ክቡራት ተኸታተልቲ። ስለዚ እንታይ ዓይነት ኢንተርፌስ ኣለዎ ዝብል ነገር ክንርኢ ኢና ማለት እዩ። እቲ ካልኣይ እውን PuTTY እውን ክኸፍቶ እየ ክቡራት ተኸታተልቲ፣ PuTTY ማለት እዩ እዚኣ እያ። ስለዚ secure CRT እዚ ይመስል ማለት እዩ። እዚ ይመስል መጀመርያ secure CRT፣ PuTTY እውን እዚኣ ትመስል ማለት እዩ። ስለዚ መጀመርያ secure CRT ከርእየኩም። ቅድሚ ኮንፊገሬሽን እቲ ንሕና ንደልዮ ስራሕ ምጅማርና እቲ ሴቲንጋት ኣለዉ፣ ብጣዕሚ ጠቐምቲ ሴቲንግ ማለት እዩ። ስለዚ መጀመርያ ንሶም ከርእየኩም እየ። መጀመርያ ኦፕሽን ኸዱ፣ ኦፕሽን ምስ ጸቐጥኩም ድሮፕ ዳውን ሜኑ እዚ ክመጽእ እዩ። ካብኡ ግሎባል ኦፕሽን ክሊክ ግበሩ ክቡራት ተኸታተልቲ። ካብኡ ግሎባል ኦፕሽን ምስ ኸድኩም ኣብዚኣ ናብ ዲፎልት ሴሽን ትብል ትኸዱ ኢኹም። ዲፎልት ሴሽን ማለት እዩ። ካብኡ ናብ ትኸዱ፣ ናብ ኤዲት ዲፎልት ሴቲንግ ትብል ኸዱ ክቡራት ተኸታተልቲ። ኤዲት ዲፎልት ሴቲንግ፣ ካብኡ ኮኔክሽን ትብል ትመርጹ ኢኹም። ካብኡ ኮኔክሽን ምስ መረጽኩም እዚኣ ፕሮቶኮል ተርሚናል ቴልኔት በልዎ፣ ተርሚናል ቴልኔት በልዎ። ፋይል ትራንስፈር እዚኣ ንጥቀመሉ ኢና ሎማዓንቲ። ስለዚ እዚኣ ጥራሕ ተድልየና ማለት ተርሚናል ትብል ቴልኔት ክትገብርዋ እኒአኩም። ስለዚ እዚኣ ምስ ወዳእኹም ናብኡ ቴልኔት ትብል ትኸዱ ኢኹም ማለት እዩ። መሊስኩም ናብ ቴልኔት ትብል እዚኣ ፖርት ናምበር እዚኣ ከይትቕይርዋ 23 ኣብዚኣ ማለት እዚኣ ግን ብጣዕሚ ጠቓሚት እያ ማለት እዩ። እዚኣ እታ ታብ ኦፕሬሽን ወይ ድማ ኣውቶ ኮምፕሊት ወይ ድማ ኦንላይን ሄልፕ ፊቸር ንክህሉ ዝበልናዮ እዚኣ እያ። ባይ ዲፎልት ኣንቼክድ እያ፣ ከምዚኣ እያ ትመጽእ። ስለዚ እዚኣ ቸክ ግበርዋ ክቡራት ተኸታተልቲ። Force character at a time mode ትብል እያ ማለት እዩ። እዚኣ ቸክ ግበርዋ፣ ኣይትርስዑ ክቡራት ተኸታተልቲ፣ እዚኣ ኣይትርስዕዋ። ካብኡ ብሳልሳይ ደረጃ ናብ ኢሚሌሽን ንብል ክንኸይድ ኢና ማለት እዩ። ናብ ኢሚሌሽን ምስ ኸድኩም እዚኣ ምረጽዋ። VT100 ትብል ምረጹ፣ እዚኣ ምረጽዋ ክቡራት ተኸታተልቲ፣ VT100። ያው ካልኦት ሴቲንጋት ኣለዉ፣ ፎንት ታይፕ ምቕያር፣ ፎንት ከለር፣ ፎንት ወዘተ ዝብሉ፣ ያው እሱ ባዕልኹም ዝተመቸኹም ክትገብሩ ትኽእሉ ኢኹም። እተን ዘድልያ ግን እታ ናይ መጀመርያ እታ ኢሚሌሽን ትብል፣ ኣብ ተርሚናል VT100 ትመርጹ እኒአኩም። ኣብ ቴልኔት ትብል ከይድኩም እውን እዚኣ force character at a time mode ትብል ቸክ ግበርዋ። ካብኡ ኮኔክሽን ትብል ትኸዱ ኢኹም፣ እዚኣ ተርሚናል ቴልኔት ትገብርዋ ማለት እዩ። ዴን ምስ ወዳእኹም ክቡራት ተኸታተልቲ ኦኬ በልዎ፣ ኦኬ በልዎ። ካብኡ ናብ ቪው ልብል ንኸድና፣ ቪው ኮማንድ ዊንዶው ሴሽን ማናጀር፣ ሴሽን ማናጀር ኢናብል ክገብሮም። እዚ ካብዚ ከይድኩም ኣብዚ ራይት ክሊክ ገይርኩም ናይ ባዕልኩም ፎልደር ትፈጥሩ ትኽእሉ ኢኹም። ንኣብነት ሕዚ ፎልደር ፈጢርና ኣብዚ ሕዚ HCIA ኢለ፣ HCIA ላብስ እንድሕር ኢልና፣ HCIA ላብስ ኢለና ኢኹም ማለት እዩ። ካብዚኣ ደብል ክሊክ፣ ራይት ክሊክ ገይርና ኣብዚኣ ኩክ ኮኔክት ትብልዎ ትኽእሉ ኢኹም። ኩክ ኮኔክት ኢልኩም ኣብዚኣ ማለት ኩክ ኮኔክት ፕሮቶኮል ቴልኔት እዩ። ስለዚ እዚኣ እንታይ ክንጽሕፎ IP ኣድረስ 127.0.0.1 ዝብል ክንጽሕፍ ኢና ማለት እዩ። ካብኡ ፖርት ናምበር ግን ሕድሕድ NSP ዲቫይስ ማለት እዩ ክቡራት ተኸታተልቲ ኣብዚ ድራግ ኤንድ ድሮፕ ንገብሮም ዲቫይሳት እና ባዕሎም ፖርት ኣለዎም፣ ኮም ፖርት እኒኦ ማለት። ስለዚ እቲ ፖርት ናምበር ንምርኣይ ራይት ክሊክ ግበሩ ኣብቲ ዲቫይስ፣ ንኣብነት ሕዚ ኣብዚ ራውተር ማለት እዩ ሴቲንግ ዝብል ትኸዱ ኢኹም። ሴቲንግ ዝብል ምስ ከድኩም እዚ ቪው ታብ እኒኦ ሓደ ቪው ፊዚካል ናይቲ ራውተር እንታይ ይመስል ዝብል ነገር ማለት እዩ ዘርእየኩም። ካብኡ እዚኣ ክንኸይድና ማለት እዩ። እዛ ካልኣይቲ ዘላ ኮንፊግ ትብል ታብ እዚኣ ትመፅዋ ማለት እዩ። ኮንሶል ኮም ፖርት እዚኣ ቁፅሪ እዚኣ 2000 እኒኣ፣ እዚኣ 2000 ባይ ዲፎልት 2000 ዝጅምር፣ ካብኡ 2001፣ 2002 እናበለ ይቕፅል ማለት እዩ። ነዛ ስዊች ከ ክንደይ እያ? 2001 ክትኸውን እኒአዋ። ምክንያቱ 2000 እያ፣ 2001። ካሊእ ዲቫይስ ተወሲኹ እውን 2002፣ 2003 እናበለ ይከይድ ማለት እዩ። እዚ ንቕይሮ ንኽእል ኢና ንሕና፣ ግን እቲ ዲፎልት 2000፣ 2001 ንጥቀም ኢና ማለት እዩ። እዚ እዚኣ ክትኸይዶ እዚኣ ከይትቕይሮ ሆስት ኔም IP ኣድረስ ሉፕባክ ማለት እዩ 127.0.0.1 ክንጥቀም። እዚኣ ግን 23 ዘይኮነ ናይቲ ራውተር ተኾይኑ 2000፣ 2000 ኢልኩም ኮኔክት በልዎ። የስ፣ እዚኣ ትኾንና ማለት እዩ። ክቡራት ተኸታተልቲ 2000 ምስ በልኩም ኮኔክት ግበርዎ። ናይቲ ራውተር እንድሕር ኮይኑ ማለት እዩ። ክቡራት ተኸታተልቲ እታ ስዊች ንኣብነት እታ ስዊች እንድሕር ደሊኹም ድማ ተመሊስኩም ኣብዛ ፎልደር እዚኣ ራይት ክሊክ ገይርኩም ኩክ ኮኔክት በልዋ። ኩክ ኮኔክት እታ ስዊች ክንደይ እያ? እዚኣ 2001 ማለት እዩ። እዚ ከም ዘሎ ኮኔክት ንበላ ማለት እዩ። ኮኔክት ንበላ። ስለዚ እዚአን ሪኔም ንገብረን ኢና። ሪኔም ንገብረን ንኽእል ኢና ክቡራት ተኸታተልቲ። ኣብዚ ከይድና እዚኣ ማለት እዩ። እዛ ሕዚ እታ ራውተር እያ። እታ ራውተር ስለ ዝኾነት R1 እያ። ስለዚ እዚ ከይዶም እንታይ ክትገብሩ ትኽእሉ ኢኹም? እዚ እዚኣ ሪኔም ናትኩም AR1፣ AR1 ማለት እዩ። እዚኣ እውን SW1 ማለት እዩ። SW1 ኢለ ኣለኹ ማለት እዩ። ክቡራት ተኸታተልቲ፣ ስለዚ ንምኽፋት CLI ናብ ክልቲኦም ዲቫይስ ንምኽፋት ኮኔክት ኢንተር በልዎ። ስለዚ ብኸምዚ መልክዑ ኮኔክት ክገብረና እዩ ማለት እዩ። ስለዚ እዚ ይመስል ክቡራት ተኸታተልቲ። ክቡራት ተኸታተልቲ፣ ሕዚ ብፓቲ ከርእየኩም እየ። ብፓቲ እውን ከመይ ጌርና ኮኔክት ንገብር ዝብል ነገር ኣብዚ ልክዕ ማለት እዚኣ ኮኔክሽን ታይፕ ቴልኔት ኢኹም ትመርፁ። ካብ IP ኣድሬስ እውን 127.0.0.1 ትመርፁ ኢኹም። ፖርት ናምበር እውን እዚኣ 2000 ማለት እዩ። 2000 ትመርፅዋ፣ ናይታ ራውተር ኦፕን ትብልዋ ማለት እዩ። የስ፣ ራውተር እውን ኮኔክት ኮይና እኒኣ ማለት እዩ። ክቡራት ተኸታተልቲ፣ ይረኣየኩም እንድሕር ኮይኑ እዚ ማለት እዩ። ሕዚ ንኣብነት ሕዚ ዲስፕሌይ ኢልኩም ካረንት ኮንፊግሬሽን እንድሕር ኢልኩም፣ የስ፣ ዲስፕሌይ ጌርና እኒኦ ማለት እዩ። ዲስፕሌይ ኢልኩም IP ኢንተርፌስ ብሪፍ እንድሕር ኢልኩም፣ የስ፣ ዲስፕሌይ ጌርና እኒኦ ማለት እዩ። ክቡራት ተኸታተልቲ፣ ካብኡ ቀፂልና ብቲ SecureCRT ኢና ክንሪኦ ክቡራት ተኸታተልቲ። ስለዚ SecureCRT ተጠቒምና ኮንፊገር ክንገብሮ ኢና። ራይት ክሊክ ተገይርኩም ክሊር ስክሪን ትብሎ ትኽእሉ ኢኹም። እዚ ዲስፕሌይ ኢልኩም ኣነ ሕዚ ሴቭድ ኮንፊግሬሽን ተኢልኩም ሴቭ፣ ኣብ ዝሓለፈ ሴቭ ዝገበርናዮ ኮንፊግሬሽን ማለት እዩ። ኣብኡ ኮንፊገር ምግባር ተደሊኹም እውን ሲስተም ቪው ንኣቲ ኢና። ሲስተም ቪው ኣብ ሕዚ ሲስኔም ዲቫይስና ክንቕይሮ ኢና። ሲስኔም R1 ክንብል ኢና ማለት እዩ። And interface gig 00/0 display this። የስ፣ IP ኣድረስ ኮንፊገር ተገይሩሉ እኒኦ። እዚ ነጥፍኦ እስኪ። ኣንዱ ኢልኩም ኣንዱ IP ኣድረስ ኢልኩም 10.10.1.1 ኢንተር ምስ በልኩሞ ዲስፕሌይ ዚስ እንድሕር ኢልኩም ምንም የለን። ዲስፕሌይ IP ኢንተርፌስ ብሪፍ ኢልኩም የለን ማለት። ስለዚ IP ኣድረስ እንታይ ንኽርእየኩም ክቡራት ተኸታተልቲ፣ IP ኣድረስ 10.10.1 ብቶፖሎጂ መሰረት ሓደ እያ እኒኣ፣ ሓደ 24 ማለት እዩ፣ ወይ ድማ 255.255.255.0 ኢንተር ትብልዎ ማለት እዩ። ዲስፕሌይ ዚስ እንድሕር ኢልኩሞ ዲስፕሌይ ዚስ ዲስክሪፕሽን ዚስ interface is, sorry, connected to GE0/0/1 of SW1 ማለት እዩ። ምንም ማለት ኣይኮነ ግን ምንታይ ክርድአኩም እዩ ክቡራት ተኸታተልቲ በቃ። ስለዚ IP ኣድረስ ኣቐሚጥና፣ ዲቫይስ ኔም ኣቐሚጥና ኔና፣ ሴቭ ክንገብሮ ኢና ማለት እዩ። ሴቭ፣ SA ሴቭ እንድሕር ኢልኩሞ፣ SA ኢለ ታብ ተፃኢሉ ሕዚ ኣውቶ ኮምፕሊት ይሰርሕሎ ማለት እዩ። ክቡራት ተኸታተልቲ፣ ኣውቶ ኮምፕሊት ፊቸር ከም ትሰርሕሎ እዩ ዘርእየና። ነዚ ኢንተር ምስ በልኩሞ፣ የስ ኢሉኒ ማለት እዩ። እዚ እቲ ኣውቶ ኮምፕሊት ፊቸር እውን DIS ኢልኩም ታብ ተፂሒፍኩም ያው ዲስፕሌይ ምዃኑ፣ ኮሽን ማርክ ተፂሒፍኩም እውን በቃ እቶም ድሕሪ ዲስፕሌይ ቀፂሎም ክመፁ ዝኽእሉ ኮማንድ ሊስት ገይሩለይ እኒኦ ማለት እዩ። ስለዚ እንታይ እዩ ዘርእየና? በቃ እቲ ኣውቶ ኮምፕሊት ፊቸር እውን ሰሪሕና እኒኦ ማለት እዩ። ስለዚ ኖርማል እቲ ኣብቲ CLI ናይቲ ዲቫይስ ንረኽቦ ፊቸር ፊቸር ሙሉእ ብሙሉእ ሰሪሕና ኣለና ማለት ሴኪር CRT። እዚ ኣብቲ ስዊች ክኾን ከይድና sysname sw1 and interface VLAN if ሕስር ኣለኹም ኣብ IP ኣድረስ ኮንፊገር ትገብሩ ትኽእሉ ኢኹም ማለት እዩ። ዲስፕሌይ ዚስ እንድሕር ኢልኩም ነገር የለን ማለት እዩ፣ ግን ኣየድልየናን። ስለዚ እንታይ ጌርና እኒና ኣብቲ ስዊች ማለት እዩ ዲቫይስ ኔም ቀይርና እኒና፣ ኣብቲ ራውተር እውን IP ኣድረስ ኮንፊገር ጌርና እኒና፣ ዲስክሪፕሽን ኣቐሚጥና እኒና ማለት ወዘተ ዝደለናዮ ንሕና ማለት ሕዚ እንታይ ንገብር ኢና ፒንግ ንገብር ንኽእል ኢና ማለት እዩ። ክቡራት ተኸታተልቲ፣ ስለዚ ፒንግ ንምግባር እንድሕር ደሊና IP ኣድረስ ኣቐምጠሉ እስኪ። ሕዚ ብቲ CLI እኒኹ IP ኣድረስ 10.10.1.224 ኣቐሚጠሉ እኒኹ ማለት እዩ። ክቡራት ተኸታተልቲ፣ ስለዚ ዲስፕሌይ IP ኢንተርፌስ ብሪፍ ይጽልየኒ ማለት እዩ። ስለዚ ፒንግ ክንገብር ኢና ብሴኪር CRT ተጠቒምና ማለት እዩ። ክቡራት ተኸታተልቲ፣ እዚ ክሊር ንገብሮ። ስለዚ ሶሪ፣ quit ping minus c 10 ping packets 10 ነጥቢ 10 ነጥቢ፣ ሕዚ ካብ ስዊች ኢና እኒና ሓደ ላፍቲ ራውተር ማለት እዩ። ክቡራት ተኸታተልቲ፣ ካብ ስዊች ላፍቲ ራውተር ፒንግ ጌርና እኒኦ ማለት እዩ። ካብ ስዊች ላፍቲ ራውተር ፒንግ ጌርና እኒኦ ክቡራት ተኸታተልቲ። What about from the router to the switch? ስለዚ ካብቲ ራውተር ላፍቲ ስዊች ፒንግ ይኹን minus c 20 times 20 10.10.1.2 ማለት እዩ። የስ፣ ሰሪሕና ኣለና ማለት እዩ ክቡራት ተኸታተልቲ። እዚ ዋና ዓላማና እቲ ሴኪር CRT ከመይ ጌርና ኮኔክት ንገብሮ ዝብል ነገር እዩ። እዚ ብኸምዚ መልክዑ ኮኔክት ክትገብሮ ትኽእሉ ኢኹም ማለት እዩ ክቡራት ተኸታተልቲ። ካብቲ ናይ መጨረሻ ብፓቲ ተጠቒምኩም ያው ፒንግ ትገብሩ ትኽእሉ ኢኹም የርእየና ኣሎ ማለት እዩ። ስለዚ ፒንግ ገይርኩም ሕዚ ኣብቲ ራውተር እየ 10.10.1.2 ላፍቲ ስዊች ማለት እዩ። ፒንግ ገይርለ እኒኦ ማለት እዩ ክቡራት ተኸታተልቲ። ስለዚ ሳክሰስፉሊ ኮኔክት ጌርና እኒኦ ማለት እዩ ክቡራት ተኸታተልቲ። እዚ መንገዲ እዚ ፕሮፌሽናል እዩ፣ ፕሮፌሽናል መንገዲ ኢና ተጠቒምና ሎማዓንቲ። ኔትወርክ ዲቫይስ ኮንፊገር ክንገብር ከለና ኩሉ ግዜ ኔትወርክ ዲቫይስ ከም ትፈልጥዎም ኪቦርድ የብሎም፣ ሞኒተር እውን የብሎም ማለት። ስለዚ ብምንታይ ኢና ኮንፊገር ንገብሮ? ብዞም ከምዚኦም ዝበሉ ተርሚናል ኢሚሌሽን ሶፍትዌራት ተጠቒምና ኢና ምስኦም ኮሚኒኬት ንገብር፣ ምስኦም ኔትወርክ ዲቫይስ ኮሚኒኬት ንገብር ማለት እዩ። ስለዚ በዚ መንገዲ ወይ ድማ ብከምዚ ዓይነት መንገዲ ሴኪር CRT ከምኡ ፓቲ ተጠቒሙ ምስኦም ኔትወርክ ዲቫይስ ኮሚኒኬት ምግባር ትኽእሉ ኢኹም ክቡራት ተኸታተልቲ። ናይ መወዳእታ ኮንሶል ኬብል እዩ። ኮንሶል ኬብል ማለት ኬብል እዩ። መኣዝ ንጥቀመሉ ንመጀመርያ ግዜ ማለት ንመጀመርያ ግዜ ሓድሽ ኔትወርክ ዲቫይስ እንድሕር ገዚእና ብኮንሶል ኬብል ኢና ኮንፊገር ንገብሮ ክቡራት ተኸታተልቲ። ምክንያቱ ኮንሶል ኬብል ጌርና እቶም ካልኦት ንኣብነት ሕዚ ብቴልኔት ብSSH ኮንፊገር ንክንገብር እውን ኣብኡ ኢና ኮንፊገር ብኡ ኣቲና ኮንፊገር ንገብሮ። ስለዚ ኮንሶል ኬብል ክልተ ዓይነት ኮንሶል ኬብል ኣሎ ባይዘ ኣብዚ ሕዚ ሰዓት ፖፑላር ዝኾነ፣ ሓደ ሳይድ RJ45 ሓደ ሳይድ ድማ USB ፖርት እኒኦ ማለት እዩ። ሓደ ዓይነት ኮንሶል ኬብል እዩ። ካሊእ ድማ ሓደ ሳይዱ RJ45 ሓደ ድማ ሲሪያል ማለት እዩ፣ ሲሪያል። ስለዚ እዚ ሲሪያል ግን ሲሪያል ሳፖርት ዝገብር ላፕቶፕ እንድሕር ዘይብልኩም ስለዚ ኮንቨርተር ከድልየኩም እዩ ማለት። ስለዚ ሲሪያል ቱ USB ኮንቨርተር ከድልየና እዩ ማለት እዩ። ስለዚ ሲሪያል ቱ USB ኮንቨርተር ሶፍትዌር እውን ክንፅዕን ኢና ነቲ ድራይቨር የድልየና። ድራይቨር እሱ FTDI ድራይቨር ኢልኩም ዳውንሎድ ግበሩ ክቡራት ተኸታተልቲ ካብ ኢንተርኔት FTDI ኢልኩም ድራይቨር ኢልኩም ዳውንሎድ ግበሩ። ኢንስታል ምስ ገበርኩሞ ወዲያው ክሰርሐልኩም እዩ። ስለዚ ናይ መጀመርያ ኣብዚ ሕዚ ሰዓት ፖፑላር ዘሎ RJ45 ሓደ ሳይዱ ሓደ ሳይዱ ድማ USB ዘለዎ ኮንሶል ኬብል ኣነ እውን ዝጥቀም እዩ። ስለዚ ኣብ ሲሙሌሽን ግን ኮንሶል ኬብል እዚኣ እያ። እዛ ኮንሶል ኬብል ካበይ ትረኽብዋ እንድሕር ኢልኩም ግን እዚኣ ክንከይድ እሞ ቪው ትብል ቱልባር ሌፍት፣ ሶሪ፣ ቪው ቱልባርስ ሌፍት ባር ክሊክ ንግበራ እሞ እዚኣ ኮኔክሽን ትኸዱ ኢኹም። እዚኣ ማለት እዚኣ እያ እታ ኬብል እዚኣ እያ ኮንሶል ኬብል እዚኣ እያ ክቡራት ተኸታተልቲ። ኦኬ፣ ስለዚ ብኡ ጌርኩም ትረኽብዋ ትኽእሉ ኢኹም። ስለዚ ኣብ ሲሙሌሽን እዚ ዘድልየኩም ኣብቲ ሪል ወርልድ ማለት እዩ ሓደ ኬብል የድልየኩም እዩ፣ ኬብል ክትገዝእዎ እኒአኩም። ስለዚ እቲ ኬብሉ ሓደ ሳይዙ RJ45 እዩ፣ ካልኣይ ድማ USB እዩ። እቲ RJ45 ሳይድ ላፍቲ ኔትወርክ ዲቫይስ ኢና ኮኔክት ንገብሮ ከርእየኩም እሞ ኮንሶል ኬብል ኣሎ ላፍቲ ኮንሶል ኬብል ናይቲ ኔትወርክ ዲቫይስ ማለት እዩ። ኣብዚ ሕዚ ይረአየኩም እንድሕር ኮይኑ ኮንሶል ትብል እኒኣ ማለት እዚኣ። ስለዚ እታ RJ45 ናይቲ ኮንሶል ኬብል ናብዚኣ ንስኳዕ ማለት እዩ። እታ USB ፓርት ድማ ናብቲ ኮምፒውተርና ንስኳዕ፣ ንኣብነት ላፕቶፕ ተኮይኑ ናብቲ ላፕቶፕ፣ ዴስክቶፕ ተኮይኑ ናብቲ ዴስክቶፕ ኮኔክት ትገብርዎ ማለት እዩ። ካብኡ እቲ ድራይቨር እውን FTDI ድራይቨር ዝበሃል FTDI ድራይቨር ኢልኩም ዳውንሎድ ትገብርዎ። ዳውንሎድ ገይርኩም ኢንስታል ምስ ገበርኩሞ ክሰርሐልኩም እዩ ማለት እዩ። ካብኡ እታ ፖርት ግን ዊንዶው ኪ ገይርኩም ኣብዚኣ ዲቫይስ ማናጀር ኢልኩም ኢኹም ትረኽብዋ። ኮም ፖርት ናምበር ማለት እዩ። ዲቫይስ ማናጀር ምስ ከፈትኩሞ እታ ድራይቨር ምስ ጸንሐት ኣብዚኣ ፖርትስ ትብል ትመጽእ እያ። እታ ፖርትስ ትብል ኣነ ኮኔክት ስለ ዘይገበርኩ ይቅርታ ክቡራት ተኸታተልቲ። ስለዚ ፖርትስ ትብል ትመጽእ እያ። ኣብኣ ክሊክ ጌርኩም ኮም፣ COM ማለት እዩ። COM ፖርት ነምበር እኒኣ። ኮም 1 ተኮይና ኮም 1፣ ኮም 2፣ ኮም 3፣ ኮም 4 ላበለ ይቕፅል ማለት እዩ። ስለዚ ከምኡ ገይርኩም ኣብኣ ዘላ ቁፅሪ ኢኹም እንታይ ኢኹም ትገብሩ? ኣብዛ ሴኩሪቲ ኣርቲ ከይድኩም ማለት እዩ። ኣነ ሕዚ ወይ ድማ ኣብዛ ፓቲ ማለት እዩ። ኣብ ፓቲ ከርእየኩም፣ ፓቲ ከይድኩም ክፍትዋማ ካብ እዚኣ እታኹም ሲሪያል ትመርፁ፣ ሲሪያል ትመርፁ ማለት እዩ። ሲሪያል ምስ መረፅኩም እዚኣ ኮም 1 እኒኣ ባይ ዲፎልት ኮም 2 ተኮይና 2፣ 3 ተኮይና 3፣ 4 ተኮይና 4 ኢልኩም ፅሑፋ ማለት እዩ። ካብ እዚኣ ስፒድ 9600 ኣይቕየርን። ካብ ኦፕን ትብልዎ ማለት እዩ። ኦፕን ምስ በልኩሞ ክሰርሐልኩም እዩ። ካብ ብሲሚሌሽን ግን ብሲሚሌሽን ኣሲም ንገብሮ እዚ ኮንሶል ኬብል ኣለና እዩ። እቲ ድራይቨር እውን ፅዒና ኢና ኩሎም ማለት እዚ RJ45 ናይቲ ኮንሶል ኬብል ምስ ራውተር ኮኔክት ገይረ እኒአኹ። USB ፖርት ናይ ኣብቲ ስዊች ገይረ እኒአኹ ማለት እዩ። ስለዚ ሲሚሌሽን ኢና ንጥቀም። ስለዚ ደብል ክሊክ ንግበሮ። ኣብዚ ዝተፈላለዩ ታባት ኣለዉ። ቤዚክ ኮንፊግ እኒኦ፣ ኮማንድ እኒኦ፣ ማልቲካስት ፓኬት እኒኦ፣ UDP ፓኬት እኒኦ። ስለዚ ኮንሶል ዝብል ኣብዚ ክትመፁ ማለት እዩ። ኣብዚኣ ክትመፁ፣ ክቡራት ተኸታተልቲ። ካብኡ እዘን ሴቲንግ እዚአን ከይትቕይርወን፣ ቢት ፐር ሰከንድ 9600፣ ዳታ ቢትስ 8 ዳታ ቢትስ፣ ፓሪቲ ኖ ፓሪቲ ቢት፣ ስቶፕ ቢት 1 and no flow control ማለት እዩ። No flow control, no parity bit, data bits 8, stop bit 1 and bits per second 9600። እዚአን ከም ዘለዋ ኮይኑ ካብ ኮኔክት ትብልዋ ማለት እዩ። ክቡራት ተኸታተልቲ፣ የስ፣ ኮኔክት ምስ በልኩማ ቀጥታ ኮኔክት ገይራ እኒኣ ማለት እዩ። ክቡራት ተኸታተልቲ፣ ስለዚ ኣብዚ ከምዚ ደስ ዝበለኩም ትሰርሑ ትኽእሉ። ፉል ስክሪን ማለት ትገብሩ ትኽእሉ። ኣብ ሕዚ ዲስፕሌይ ሴቭድ ኮንፊገሬሽን እንድሕር ኢልኩም ሴቭ ይገብረልኩም ማለት እዩ። ዲስፕሌይ ቸክ ይገብረልኩም ማለት እዩ። ክቡራት ተኸታተልቲ፣ ዲስፕሌይ ካረንት ኮንፊገሬሽን እንድሕር ኮይኑ ካረንት ኮንፊገሬሽን ኣርእየና። ነዚ ንኣብነት ሕዚ ዓንቶ ኮንፊገር ዝገበርናዮ ማለት እዩ። በቃ ስለዚ ኮንሶል ኬብል እዚ ይመስል ማለት እዩ። ክቡራት ተኸታተልቲ፣ ስለዚ ናይ ሎማዓንቲ ትምህርትና፣ ብሓፈሻ ናይ ሎማዓንቲ ትምህርትና how to connect to eNSP device እንጂ ወይ ድማ how to log into eNSP device through SecureCRT and PuTTY ዝብል ማለት እዩ። እዚ ይመስል ነይሩ። ክቡራት ተኸታተልቲ፣ ዝኾነ ዓይነት ሕቶ ወይ ድማ ዝኾነ ዓይነት ርእይቶ ወይ ድማ ኣነ ክትጥይቑ ትደልይዎ ነገር ወይ ድማ ናይ ሎማዓንቲ ተምሃርናዮ ወይ ዝረኣናዮ ነገር ዘይተረደእኩም ነገር እንድሕር ሃልዩ ምሕታት ትኽእሉ ኢኹም ማለት እዩ። ኣብኡ ኢኹም ግን ትፅሕፍዎ እቲ ሕቶ ኣብቲ ናይዚ ቪድዮ እዚ ኮመንት ሴክሽን ማለት እዩ። ኮመንት ሴክሽን ኣሎ። ክቡራት ተኸታተልቲ፣ ኣብኡ ከይድኩም ፀሓፍዎ። ተፀሓፍኩም ወይ ድማ ዝጠየቕኩም ነገር እንተበዝሐ ኣብ ውሽጢ 3 መዓልቲ ንምምላስ ክሞክር እየ ማለት እዩ። ክቡራት ተኸታተልቲ፣ ስለዚ ዝተመቸኩም ቪድዮ ላይክ፣ ያው ናብ ካልኦት ዘይበፅሖም ሰባት ንክባፃሕ እቲ ቻናል እዚ ማለት እዩ፣ ሼር ብምግባር ከምኡ እውን ኣብ ቀፃሊ ንዝልቀቑ ቪድዮ ቱቶሪያላት ብቐሊሉ ናብ ኢሜይል ኣድራሻኹም ኖቲፊኬሽን ንክበፅሐኩም ሳብስክራይብ ቻናል ምግባር ከይትርስዑ ክቡራት ተኸታተልቲ። ምክንያቱ ኣብ ቀፃሊ ብጣዕሚ ብርክት ዝበሉ ቪድዮታት ሒዘ ቀሪበ ዘለኹ ማለት እዩ ክቡራት ተኸታተልቲ። ስለዚ ሳብስክራይብ ምግባር ከይትርስዑ። ስለዚ ናይ ሎማዓንቲ ትምህርትና እዚ ይመስል። ኣብ ዝቕፅል ቪድዮ ብካሊእ ትሕዝቶ እስካዕ ንራኸብ። ብሰላም ፅንሑ። ቻው ቻው።